ሓድሽ መንግስቲ ንምቋም ዘኽእል ኣብ መንጎ ሰልፍታት ሽወደን ስምምዕ ከም ዝተበጽሐ ተፈሊጡ። ኣብ ሽወደን ኣብ መንጎ ተምሃሮ ኣብ ኣብያተ ትምህርቲ ዝግበር ሓድሕዳዊ መጥቃዕቲ ይቕጽል። ሰላም ክቡራት ተኸታተልቲ መደብና፣ ከመይ ኢልኩም ቀኒኹም? እዚ ካብ ስቱድዮ ክፍሊ ቋንቋ ትግርኛ እዩ። መሓር ብርሃም ናይ ሎሚ ዜናታት ሒዘልኩም ቀሪበ ኣለኹ። ዜናታት ብዝርዝር። ሓድሽ መንግስቲ ሽወደን ንምቋም ዘኽእል ኣብ መንጎ ሰልፍታት ሽወደን ሎሚ መዓልቲ ናይ ሕድገት ስምምዕ ከም ዝተበጽሐ ተፈሊጡ። ኣብ መንጎ ሰልፍታት ሶሻል ዴሞክራት፣ ሚልዮን፣ ሊበራልን ሰንተርን ዘተኦም ብሓባራዊ ስምምዕ ከም ዝተዛዘመ ሓድሽ ሓበሬታ ወፂኡ ኣሎ። በዚ መሰረት እቲ ን5 ወርሒ ኣብ ብዙሕ ለኽላኻት ዝወሰደ ምቋም መንግስትነት ሽወደን ኣብ ጥቓ መዕለቢ ከም ዝበጽሐ ንእሙናት ምንጭታት እቶም ሰልፍታት ብምጥቃስ ጋዜጣ ኣፍቶን ብላደት ሎሚ ድሕሪ ቀትሪ ኣብ ዝዘርግሖ ዜና ኣረጋጊጹ። ሕልኽላኻት ፖለቲካዊ ሽወደን ዘኸተሎ ዕንቅፋት ምቋም መንግስትነት ኣብ መወዳእታ ምዕራፍ በጺሑ ከም ዘሎ ኩሎም ማዕከናት ዜና ብሓባር ሓቢሮም ኣለዉ። እዚ ብኣርባዕተ ሰልፍታት ዝቖመ ልፍንታዊ ስምምዕ ጋህዲ ዝኸውን ግን ኣብቲ ዝመጽእ ዘሎ ረቡዕ ዕለት 16 ጥሪ ኣብ ባይቶ ሽወደን ዝወሃብ ስነ ስርዓት ምሃብ ድምፂ ከም ዝኸውን ተሓቢሩ ኣሎ። ዛጊት እዘን ኣብ ስምምዕ በጺሐን ዘለዋ ሰልፍታት ነናብ ሰልፍታተን ተመሊሰን ነቲ ብመራሕተን ተበጺሑ ዘሎ ስምምዕ ከጽድቓ ምዃነን እውን ክፍለጥ ተኻኢሉ። እዚ ከምዚ ኢሉ እንከሎ ኣብ ስቱድዮ ምስ ኣቶና ዝመጸና ሓበሬታ ኣደ መንበር ሰልፊ ሰንተር ኣኒ ሎፍ ነቲ ተበጺሑ ዘሎ ስምምዕ ብምምጓስ ብስቴፋን ሎቨን ዝምራሕ መንግስቲ ሙሉእ ደገፍ ከም ትህብ ወግዓዊ መግለጺ ሂባትሉ ኣላ። እዘን ኣብ ጉዳያት መሰል ስራሕ፣ ምትእኽኻብ ስድራ ስደተኛታትን ምሕደራ ትምህርትን ቀረጽ ጉዕዞ ብነፈርትን ሕድገታት ገይረን ከም ዝተሰማምዓ ነቲ ስምምዕ ቅርበት ኣለዎም ዝተባህሉ ወገናት ንማዕከናት ዜና ገሊጾም ኣለዉ። እዚ ሓድሽ ስምምዕ ኣብ ባይቶ ዓብላሊ ድምፂ እንተረኺቡ ሽወደን ኣብ ዝመጽእ ዘሎ መወዳእታ ሰሙን ሓድሽ ልፍንታዊ መንግስቲ ክህልዋ ከም ዝኽእል ይእመት። ሽወደን ካብ ዓለም ዝዓበየት ዴሞክራሲያዊት ሃገር ተባሂላ ኣብ ሳልሳይ ደረጃ ተሰሪዓ ኣላ። ብመሰረት ምደባ ወርልድ ዴሞክራሲ ኢንዴክስ ብዓለም ደረጃ ሽወደን ሳልሰይቲ ዝዓበየት ዴሞክራሲያዊት ሃገር ተባሂላ፣ ቀዳመይቲ ከዓ ኖርወይ፣ ካልኣይቲ ድማ ኣይስላንድ ተሰሪዐን ኣለዋ። ካብ ሚእታዊት ህዝቢ ዓለም 4.5 ዝነበረለን 20 ሃገራት ሙሉእ ዴሞክራሲያዊ ስርዓት ዘለወን ክበሃላ እንከለዋ፣ እተን 167 ዝተረፈ ሃገራት ግን ጎደሎ ዴሞክራሲያውያን ተባሂለን ኣለዋ። ነቲ ምደባ ከም መምዘኒ ዝተወስዱ ረቋሕታት መስርሕ ምርጫ ብዙሕነት፣ ተጻዋርነት መንግስቲ፣ ተሳታፍነት ዜጋታት ኣብ ፖለቲካ ሃገራት፣ ጉዳያት ዴሞክራሲን ባህሊ ሲቪካዊ ሓርነትን ምዃኖም ተነጺሮም ኣለዉ። ከምዚ ዝዝከር ኣብ 2018 ሽወደን መበል 100 ዓመት ምቋም ዴሞክራሲያዊ ስርዓት ጸምቢላ ከም ዝነበረትን፣ ምስዚ ብዝተኣሳሰር ዜና ካብ መጀመርያ ናይዚ ሒዝናዮ ዘለና 2019 ሕጊ ምርጫ ሽወደን ብምምሕያሽ ድምፂ ምርጫ ዝወሃበሉ ካርድን መውሃቢ ድምፂ ቦታን ስቱር ክኸውን ከም ዘለዎን መሰል ብሕታውነት መረፅቲ ክወሓስ ከም ዝኽእል ተደንጊጉ ኣሎ። እዚ ዝኾነሉ ምኽንያት ሳንዱቕ ምርጫ ሽወደን ኣስማት ተወዳደርቲ ስለ ዝፀሓፎ መን ንመን መሪፁ ብቐሊሉ ክረአይ ስለ ዝኽእል ምዃኑ ተመልኪቱ ኣሎ። ኣብ ገማግም ጣልያንን ማልታን 49 ስደተኛታት ዝሓዛ ክልተ መራኽብ ተቐባልነት ከም ዝረኸባ ክፍለጥ ተኻኢሉ ኣሎ። እተን ንልዕሊ ክልተ ሰሙናት ዝኣክል 49 ስደተኛታት ዝሓዛ ክልተ መራኽብ ሃገረ ማልታ ኣብ ባሕሪ ክንሳፍፋ ከተፍቅድ ምዃናን እቶም ስደተኛታት ከኣ ናብ ሸሞንተ ኣባላት ኤውሮጳ ሕብረት ክከፋፈሉ ምዃኖም ቀዳማይ ሚኒስተር እታ ሃገር ብረቡዕ ኣፍሊጡ ኣሎ። እዛ ሲ ዎች ዝበሃል ጀርመናዊ ገባር ሰናይ ማሕበር እትውነን መርከብ ብታሕሳስ 22 ኣብ ወሰናስን ባሕሪ ሊብያ ንዝተረኽቡ 32 ስደተኛታት ካብ ምጥሓል ብምድሓን ካልኦት ብተመሳሳሊ መገዲ ካብ ምጥሓል ዝደሓኑ 17 ሰባት ወሲኽካ ካብ ሞት ከም ዘድሓንዎም ይፍለጥ። ሃገራት ኤውሮጳ ነዞም ስደተኛታት ምቕባል ከም ዝሓንገዳን በዚ መሰረት ከኣ ኣብ ክልቲኡ መራኽብ ዝነበሩ ብጠቕላላ 49 ስደተኛታት ሒዘን ማዕልቦ ብምስኣን ኣብ ገማግም ባሕሪ ማልታን ኢጣልያን ከንሳፍፋ ምጽንሐን ይንገር። ይኹን እምበር ድሕሪ እቲ ኣቓልቦ ማዕከናት ዜናን ፖለቲከኛታት ኤውሮጳን ዝሰሓበ ተርእዮ ጉዳዮም ናብ ማሕበር ምፍታሕ ከም ዝኣተወ ክፍለጥ ተኻኢሉ ኣሎ። ፖሊስ ሽወደን ብዝሒ ዘለዎም ነተጉቲ ከም ዝረኸበ ኣፍሊጡ። ኣብ ዝሓለፈ ዓመት መወዳእታ ፖሊስ ሽወደን ኣብ ደቡባዊ ሸነኽ እዚ ሃገር ኣብ 280 ከባብታት ዘካየድዎ ፍተሻ ብዙሓት ነተጉቲ ከም ዝረኸቡ ገሊጾም። ንሓደ ሓላፊ ፖሊስ ደቡባዊ ዞባ ሽወደን ጠቒሱ ዝተረኽበ ሓበሬታ ከም ዘመልከቶ፣ ኣባላት ሓለዋ ጸጥታ ናብቲ ብመጽናዕቲ ዝተረጋገጸ ከባብታት ድሕሪ ምልኣኽ፣ መብዛሕትኡ እቲ ዝተረኽበ ነታጒ ዲናሚትን ፊንገርስን ዝበሃል ዓይነት ተባራዒ ኣጽዋር ምዃኑ ገሊጹ። ይኹን እምበር ካብቲ ዝተረኽበ ነተጉቲ ቡምባ ኢድ ከም ዘይተረኽበ ፖሊስ ኣብ ዝዘርግሖ ሓበሬታ ኣፍሊጡ። መሰረት ሓበሬታ ፖሊስ ኣብዚ ስራሕ ካብ ሃገራዊ ኣሃዱ ምክልኻል ነተጉቲ ሽወደን ኣባላት ከም ዝተሳተፉን ካብ ዝተጸበይዎ ንላዕሊ ነተጉቲ ከም ዝረኸቡን ሓቢሮም ኣለዉ። እዞም ተረኺቦም ዘለዉ ነተጉቲ ንስራሓት ህንጻን ምጽራግ ዓበይቲ ኣእማንን ከም ዝውዕሉ እዩ ተፈሊጡ። ኣብ ሽወደን ኣብ መንጎ ተምሃሮ ኣብ ኣብያተ ትምህርቲ ዝግበር ሓድሕዳዊ መጥቃዕቲ ይቕጽል ኣሎ። ኣብ ኣብያተ ትምህርቲ ሽወደን ኣብ መንጎ ተምሃሮ ዝግበር ሓድሕዳዊ ምጥቕቓዕ ከም ዝቐጸለ በዓል መዚ ትምህርትን ፖሊስን ብሓባር ኣብ ዘውጽዎ ሓበሬታ ኣፍሊጦም። ዛጊት በዓል መዚ ክፍሊ ትምህርቲ ብርክት ዝበለ ፍጻመታት መጥቃዕቲ ኣብ ውሽጥን ከባቢ ኣብያተ ትምህርትን ዝተፈጸሙሉ ኣገባባት ጥርዓናት ከም ዝበጽሖ ድሕሪ ምሕባር ዘተሓሳስብ ደረጃ ምዃኑ ተሓቢሩ ኣሎ። እዚ ዝተሓበረ ኣብዚ ሰሙን እዚ ኣብ ቲረስ ዝተባህለ ከባቢ ኣብ ዝርከብ ዓለም ለኻዊ ቤት ትምህርቲ ቋንቋ እንግሊዝኛ ሓደ ተምሃራይ ብኻራ ንክልተ መሳትኡ ተምሃሮ ድሕሪ ምጥቃዕ ምዃኑ ክፍለጥ ተኻኢሉ። ብመሰረት ፖሊስ እቶም መጥቃዕቲ ዝወረዶም ተምሃሮ ኣብ ሕክምና ተዓቒቦም ከም ዘለውን ነቲ ኣጥቃዒ ተምሃራይ ከኣ ብፈተነ ቅትለት ኣብ ቀይዲ ከም ዝኣተወ ፖሊስ ሓቢሮም። መበገሲ እቲ ግጭት ዛጊት ዘይፍለጥ እኳ እንተኾነ፣ እቶም ተምሃሮ ኣብ ቅንያት ዕረፍቲ ልደት ዝጀመረ ምስሕሓብ ከም ዝጸንሖም ንሓለፍቲ እቲ ቤት ትምህርቲ ብምጥቃስ ማዕከን ዜና ቴተ ሓቢሩ። ነዚ ከምዚ ዝኣመሰለ ሓድሕድ ምጥቕቓዕ ተምሃሮ ኣብ ኣብያተ ትምህርቲ ክሕግዝ ዝኽእል ሃገራዊ ውጥን ብዝምልከቶም ኣካላት ክረአይ ኣለዎ ዝብል ትጽቢት ኣብ ሽወደን እንዳዓበየ ምምጽኡ ይንገር። ኣገዳሲ ሓበሬታ ካብ በዓል መዚ ኢሚግሬሽን። እቲ ናይ መንበሪ ፍቓድ ካርድ ዝሰርሕ ዝነበረ ትካል ዝነበሮ ቴክኒካዊ ጸገማት ብምፍታሕ ስርሑ ጀሚሩ ከም ዘሎ ንኹልኹም ተገልገልቲ የፍልጥ። መሰረት ሓበሬታ ክፍሊ ኢሚግሬሽን፣ እቲ ካርድ ካብ ሎሚ ጀሚሩ ናብቶም ኣመልከትቲ ክስደድ ምዃኑ ሓቢሩ ኣሎ በዓል መዚ ኢሚግሬሽን። ክቡራት ተኸታተልቲ መደብና፣ ስጋብ ሕጂ ክትከታተልዎ ዝጸናሕኩም ዜናታት እዩ። ክራማትን ኩነታት ኣየር ሽወደንን ኣብ ኩለን ከተማታት እንታይ ከም ዝመስል ካብ ክፍሊ ሜትሮሎጂ ዝተረኽበ ንኩነታት ኣየር ዝምልከት ጸብጻብ ምስኡ ክገድፈኩም እየ። ደሓን ጽንሑ። ዝኸበርኩም ተኸታተልቲ መደብና፣ ንሎሚ ዝተዳለወ ዜናታት ክሳብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ሶኒ ብተመሳሳሊ ስጋብ ንራኸብ፣ ኣብ ድሕረ ገጽና ክትበጽሑናን ኣብ ኩሎም ማሕበራዊ መራኸብታት ዘለዉ ገጻት ናይ ኣልኮምፒስ ትግርኛ ኸኣ ርእይቶታትኩምን ሓበሬታታትን ክትረኽቡን ርእይቶኹም ክትህቡናን በዚ ኣጋጣሚ እዚ እንዳዓደምኩ ንሎሚ ዝተዳለወ ሓፈሻዊ መደብ በዚ ወዲእና ኣለና። ሰላም፣ ደሓን ቀንዩ።